إذا بمهازوتن مسحرة جويس ماير مينسترينات حجز أوربلكم مدبيو تفلتوا دو فاتسمنا أخولات يكوننا أخول سريحنا نفلتن فاتسمنا أخولا ينكبرنينا نسوجن لألي أخوليو مزمور 86 تخلت داويد كمزيلو أنا دما تحرق إذا صحيفة بالدعم صبو يوا يمون نفسي هالوا حجيز قتلتن زموتن زفتسم ودي نسو دما يوا يبلا مالتي لك عرفتها بني إذا كن أنت كم زرقاق صلي تفلتو نحاتيات نايق ريتا حيلي ترديوو أملاخ زقابر اللو حيلي ترديوو نسو دما قديفوو كم أون لو ما بزقالة سابات بتيفي تعزابون زلهم قالي أم نقرات كتقرفوا مالكم اتهزبن قالي أم نقرات اني دحريك كتقرفوا مالكم صبوا ايه سبح زلهم أبكي واتيك قبرو زي نبرن نقر دما ايامركم مني فتير يوم يكونكم نبير يومي يفلت ايه دما اتو قال كم سرح يفلت ايه يفلتو ايه مكنياتو ابكي واتيك سرح سلازرأخوه جن مصبا كم زلو يفلت ايه فتنا دما خم زلو يفلت ايه كم اون كماتسيو زبل ترطارتات كهلو كم اون كبيت زقبرو سمعيتات كهلو جن أملاخ زبالكم كله كتقبروهم تخلوون يفلت ايه مكنياتو كتقبروا زي تخلو كتقبروا اي نقركم يوه يمون نفسي حلوة كم أون وفوي أو أملاخي أنا أباخا تسجعن آمينين نخلو توفاينتن بزي فرحي ويترد أرب عرس أمنت قالي نقات مملمودات فرحتات كتفتوا ويخم حد يوم دما من البات حاسبكم قوم زي تفلتو هذا خابت النقاط ما فرح الزدالنا ياين ركبني نازب الفرحيو بزعبو حسابو من البات حدا سبي حاسب يخون اسكابلو يخو ممو كمرعو دالي اللخو يلكم تحاسبو انت زي خونو زحقو السخيلة مثلا ننتبلو صبو شو خالو السبات تمرعوم حقوس كون يكلني بحق إنخن حقوس أملاخ انتلي ونعيو حجي وقال خابتو خالي نقرات صبو يوغن تفلتو اتزدالكم وعين ركبن إلكم انت فريحهم نقرات بإيدكم موسار تجمرو شعو دما تشقر زجمر أو أبت انبا نبزح عمتات يتزاويره حيال ناسان قراتن ينيره كم أون أملاخ انت زي قبرو نيرو مقبركوه أزيت بسهاج ايه نيره قويتا اتدف زي قبرو نقرات ايفوتو هون كو يرو دما أزيه فتينه كم أون بقى اي مسرحن لك خاماي زبالة ود دما نيروني أنا دما ايفوتو هون وانا كسعون تخلوهم زي تفاتوا ومقالوا يحلوهم ترقاقوا كما يحيال دليت كم دلو ودما يتردانن سلازي ناي حدنا دليتنا كل جيزي أنصار يوم نيرو حج دما حالا في تالأخوتاتنا عالمنا خوينولو كمون كل نحنا زقبرنا يو تالأخو نقرناتو إيدا لو بقالة مقاد لأرطو وملكو يستغاقلو نداقهم بأقوه أي تتحفوهم زدالي أي ركبني لفرح اللخو صبق طفلتو انت زي رخبكم وقت رخبوا أي قبأكم مالتيو مالتي أملاخ انت زي هبوكم برقز أنينات أي ترخبوون
أبراهام ساران فتينهم يوم مصبع عملاق بمصباي دخيمهم سلازي دما زحجوز حساب رخيبهم أنا أبز حجوز حساب نفعتي سارة خمز بلت انت كم زقبر فلت ايه نأجر كالأيتي سبيتها قبرة بلتو انت عينت اشنتي حجي نسب آيا خال سبيتي تبو سبيتي اللان رقز أني دما مستأنست بهري أقيرة شعو سارة نبرها مقاستو أما صحف قدس قال مسحق زنتاتات له ኢየሱስ ናብ መስቀል ክኸድ ከም ዝደልየ ትፈልጡ ዲኹም? ኩሉ እትገብርዎ ክትደልዩ ኣየድልየኩምን እዩ። ቅድሚ 2 ሰሙን ሓይሊ ምክታዕ ዝብል መልእኽቲ ገይረ ነይረ። ብዛዕባ እቲ ኢየሱስ ዝጥቀመሉ ዝነበረ ምክታዕ ድማ ዝዛረብ ነይረ። ሰብኣት ክተፍኡሉ ከምኡ እውን ከላግፅሉ ከለዉ ለዋህን ትሕትን ኮይኑ ክጸንሕ ከምኡውን ኣብ ጀርዲን ጌተሰማኒ ከሎ እቶም ኩሎም ወታደራት ድማ ክወስድዎ ምስ ኣተዉ ከምኡውን ኦል ጴጥሮስ ትፈልጡ ኢኹም ንሱ ሰይፍ ኣውፂኡ ንሓደ ወዲ እዝኒ ሃርሞ ኢየሱስ ኣልዒሉ ኣብ ርእሱ ክመልሶ ነይሩዎ ይመስለኒ ኣይፈልጥን እየ ግን ንጴጥሮስ ድማ ጴጥሮስ እንታይ ትገብር ኣለኻ እንተደልየ ንሌጅዮን መልእኽቲ ክፅውዕ ከም ዝኽእል ኣይትፈልጥን ዲኻ በሎ ሌጅዮን መላእኽቲ እንተ ኣራቢሕኹምዎ እዚ ከባቢ 72,000 መላእኽቲ እዩ ነይሩ ክፅውዕ ይኽእል እየ ናተይ ኣምላኽ ድማ ክነግፈኒ እዩ ብሓቂ ድማ ኣምላኽ ኣብ ክርስቶስ እዩ ነይሩ ምስኡ ዝዓረቐና ስለዚ እዚ ዝገበረልና ኢየሱስ እኳ ኣይኮነን እዚ ዝገበረልና ኣምላኽ ባዕሉ እዩ ከመይ ጌርኩም ኢኹም ኣምላኽ ከም ዘየፍቅረኩም ክትሓስቡ ትኽእሉ ምክንያቱ ኣምላኽ ንዓለም ኣዝዩ ስለ ዘፍቅረ ነቲ ሓደ ወዱ ምእንታኹም ክመውት ሰዲድዎ እቲ ዘርኣዮ ስነ ስርዓት እቲ ምክታዕ ትሕትና ግን ኣብ ጀርዲን ጌተሰማኒ እናጸለየ ከሎ ድማ ብባዕሉ ኸይዱ ሓንሳብ ዘይኮነስ 2 ግዜ ዘይኮነስ ሓደ ጸሎት 3 ግዜ ጸለየ 3 ግዜ ኣቦይ እንተተኻኢሉ እዛ ኩባያ ካባይ ውሰዳ ዝኾነ ኮይኑ ናትካ ፍቓድ እምበር ናተይ ኣይኮነን ሓንሳብ ዘይኮነስ 2 ግዜ ዘይኮነስ 3 ግዜ ንሓደ ጸሎት ጸለየ ብሓቂ ከምቲ ዝገበሮ ክገብር ዘይደለየ ይመስለኒ ክብለኩም ድማ ኣምላክ ክንገብሮ ዝደልየና ኩሉ ግድን ክንደልዮ የብልናን ወለደይ ምስ ኣበይኑ ብሓቂ ንነብሶም ብግቡእ ክከናኸኑ ኣብ ዘይክእልሉ ብርኪ ምስ በፅሑን እግዚኣብሔር ናብ ከተማና ክወስዶም ገዛ ክገዝኦሎም ክሳብ ዝሞቱ ድማ ክከናኸኖም ኣብ ልበይ ኣሕዲሩለይ ኣብ መጀመርታ ወቒሰዮ ነይረ እቲ ዲያብሎስ እዩ ኢለ ሓሲበ እንታይ ከም ዝሓሰብኩ ትፈልጡ ኣምላክ ከምኡ ክገብር ዝሓተኒ መገዲ የለን ኢለ ጽቡቕ እንታይ ክትገብሩ ከም ዝሓተኩም ክገርመኩም ይኽእል እዩ ነዊሕ ዛንታ ሓፅር ሙሉእ ስብከት መኾነ ግን 3 ዓመት ወሲዱ ግን ኣቦይ ድሒኑ ኣነ ድማ ኣጠሚቐዮ ሎሚ ድማ ኣብ ገነት ኣሎ እቲ ንዓይ ዝበደለኒ ከምኡ እውን ዝኾነ ነገር ፈፂማ ኣይምዘንን ዝበለኒ ሰብኣይ ኦ ኣምላኽና ኣዝዩ ዘደንቕ ኣምላኽ እዩ ግና ነገራት ብናቱ መንገዲ ክንገብሮም ኣለና ኣይትፍርሑ ዝደለኹምዎ ኣይትረኽቡን ኢኹም ንኣምላኽ ንገርዎ ንስኻ ክህልወኒ እትደልዮ እንተዘይኮይኑ እቲ ዝምንዮ ኣይደሊኒ ቁሩብ ዝተፈላለየ መንገዲ ከመይ ጌርኩም ከም ትጽልዩ ተምሃሩ ግዜኹም ኣምላኽ ዝደለኹምዎ ኩሉ ንክህበኩም ምፅዓር ኣቋርፁ ብእግዚኣብሔር ተሓጎሱ ንሱ ድማ ድሌት ልብኹም ክህበኩም እዩ ኣሜን ካልእ ዘፍርሐልና ድማ ውድቀት እዩ እዚ ድማ ዘይፍጹምነት ፍርሒ እዩ ንኹሉ ሰብ ኣዝዩ ጽቡቕ ክንመስል ኢና ንደሊ ኩሉ ግዜ ክትጋገዩ ኢኹም ኩሉ ግዜ ክሳብ ትፍትን ድማ ኣይትወድቕን ውድቀት ማለት ንሱ እዩ ተስፋ ተወርፅ ተቋርጾ ድሕሪኡ ኣይትፍትኑን ኢኹም ክትሰሓቱ ኢኹም
ፍጹም ዘይምዃንኩም ክምችወኩም ኣለዎ። እዚ ንኣኹም ሕማቅ ክመስለኩም ይኽእል እዩ። ቅድሚ ዓመታት ኣምላክ ክትጋገይ ፍቓድ ይህበካ ኣለኹ ከም ዝበለኒ ይዝክር። እዚ ማለት ግን ንሓጢኣት ይእድመኒ ነይሩ ማለት ኣይኮነን። ከምህረኒ እዩ ፍትን ነይሩ። ፍጹም ክትከውን ኣይጽበን። ፍጹም እንተንኸውን ነርና ኣነ ይኹን ንስኹም ኢየሱስ ኣይድልየናን። ንምንታይ ኢና ኣብ ልዕለና እዚ ኩሉ ጸቕጢ ንፈጥር? ኩሉ ብግቡእ ክትገብርዎ ስለ ዘይትኽእሉ ኢየሱስ ኣለኩም ንኽትጽልየሉ ስሙ ኣለኩም። ምክንያቱ እቲ ንኣምላክ ክገብረልኩም ትልምንዎ ነገራት ኣይግብአኩምን እዩ። بسم ኢየሱስ ክንጽሊ ከለና እቲ ዝዓበየ መጽሓፍ ቅዱስ ኢየሱስ ዝኾነ ሁሉ ንኣምላኽ ነቕርቦ ኣለና ይብል። ጣዕሚ ጽቡቕ እዩ። እዚ ብስም ኢየሱስ ክትገብሩ ይሓተኩም። ፍቓድ ኣምላኽ ምዃኑ ኣብ መጽሓፍ ቅዱስ ንጹር እንተኾይኑ ፍቓድካ እንተኾይኑ ክትብሎ የድልየኩምን። ንጹር እንተዘይኮይኑ ግን ኣምላኽ ኣነ ነቲ ሰብ ክምርዖ ደልየ ኣለኹ። ድሌትኩም እንተኾይኑ እንተበልኩም ይመረጽ። ፍቓድካ እንተኾይኑ እንተበልኩም ይምረጽ። ኣነ ዴቭን 5 ዕርክነት መዓልትታት ነይሩና ካብኡ ተመሪዕና። ኣነ ድማ ኩሉ ግዜ ዝብሎ ቅድመ እንታይ ክረክብ ከም ዝኾነ ምፍላጡ ቀልጢፉ ክመርዖኒ ነይሩዎ። ግን ይግባእኒ ነይሩ እዩ። ኣይግባእንን ማዕረይ ኣብዚ ኣይዛረቦን እዩ። ኣብ መጀመርታ ገለ ከቢድ ዓመታት ነይሩና። ምስ ተመርዕና ድሕሪ 2 ሰሙን ጥምት ኣቢሉኒ ካብኡ እንታይ ኮንኪ ኢሉኒ። ገሊኦም እቶም ካልኦት ኩሎም ጸገም ነይሩዎም ኢለ ይሓስብ። እቶም ካልኦት ኩሎም እቲ ኣነ ክሰርሖ ዝደልዮም ዝሰርሑ መሲሉኒ ነይሩ። ኩሉ ጽቡቕ ክኸውን ነይሩ። ስለዚኡ ድማ ኣምላክ ክሰብኽ ምጽውዖ ኣዝዩ ዘስሕቕ። ፍጹም ዘይምዃንኩም ክምችወኩም ኣለዎ። ካብቶም ኣብ ጀልባ ዝነበሩ 12 ደቀ መዛሙርቲ ሓደ ጥራይ ወፂኡ። እቶም ዝተረፉ 11 ፈሪሖም ነይሮም። ጴጥሮስ ኣብ መወዳእታ ክጥሕል ጀሚሩ እንተወሓደ ግን ፈቲኑ እዩ። እንተወሓደ ፈትኑ ክነግረኩም ኣምላክ ካብ ፈጺምኩም ዘይትፍትኑ ፈቲንኩም ክትወድቁ ይመርጽ። ሰሚዕኹምኒ? ኣምላኽ ካብ ፈጺምኩም ዘይትፍትኑ ፈቲንኩም ክትወድቁ ይመርጽ። ግን ከይንወድቕ ኣዝና ፈሪሕና። ሓደ ሰብ ድማ ገለ ነገር ክሓስብ እዩ። ናብ ካልእ ፍርሒ ሰብ ናብ ምፍራሕ ይወስደና። እግዚኣብሔር መሓሪ እዩ። ነቲ ብድሕሪ ዘሎ ሕዝቢ እንተፈሪሕኩምዎ ፈጺምኩም ኣይትገድፍዎምን። ማርጋሬት ታቸር ከምዚ ኢላ ኣብ ህይወት ክትፍቶ እንታ ኾይንካ ኣብ ዝኾነ እዋን ዝኾነ ነገር ኣሕሊፍካ ክትህብ ድልው ትኸውን ኢኻ። ዋላ ሓንቲ ድማ ኣይትበጽሖን ኢኻ። ክደግሞ እየ ዓላማኹም ክትፈትዎ እንተ ኾይንኩም ኣብ ዝኾነ እዋን ዝኾነ ነገር ኣሕሊፍኩም ክትህቡ ድልዋት ኢኹም። ምክንያቱ ኩሉ ሰብ ክፈትወካ ዝኽእል እንኮ መንገዲ ንሱ እዩ። ንሞራላዊ ክብርታትኩም ኣብ ዋጋ ዕዳጋ ከተእትዎ ፈቓደኛ እንተኾይንኩም ናብ ደረጃኦም ድማ ትወርዱ። ኣምላኽ ኣብ ጎነ እዩ። ሰብ እማ እንታይ ክገብረለይ? ግብሪ ሐዋርያ 5:29 ጴጥሮስ ካልኦት ሐዋርያት በቲ ስም እቲ ስብከት ኣቋርጹ ወይ ድማ ክንሃርመኩምን ኣብ ቤት መእሰርቲ ክንድርብየኩምን ኢና ተባሂሎም እንታይ ከም ዝበሉ ኸትፈልጡ ካብ ሰብ ንላዕሊ ንኣምላክ ክንእዘዝ ይግባእ ኢሎም። ካብ ሰብ ንላዕሊ ንኣምላክ ክንእዘዝ ይግባእ። ንክርስቶስ ካብ ምኻድ ብጌጋ እንተመጺኡኒ ተስፋ ይገብርን ይጽልን። ኩሉ ግዜ ከምኡ እንተጋጢሙኒ ኣምላኽ በጃኻ ንሓወሩ ከይክሕደካ ትብኣት ሃበኒ ኢለ ይጽልይ። ኣሜን። ገላትያ 1:10 እዚኣ ፈትየያ። ጳውሎስ ከምዚ ኢሉ ናይ ሰብ ንዓዳ ድዩ ዝደሊ ዘለኹ ወይ ከዓ ናይ ኣምላክ? ንግዚኡ ኣብዚ ጠጠው ኣቢልና ንባዕልና ንሕተት። ብሰባት ዲኹም ወይስ ኣብ ገነት ተፈለጥቲ ክትኮኑ ትፍትኑ ዘለኹም?
ንዓምላክ ድዩ ወይስ ንሰባት ክሕጉስ እየ ዝፅዕር ዘለኹ? ሕጂ ጳውሎስ ዝበሎ ስምዑ። ንሰባት ክሕጉስ እንተዝፍትን ነይረ ኣብዚ ሕጂ እዋን ሃዋርያ እግዚኣብሔር ኢየሱስ ክርስቶስ ኣይምኾንኩን። ስለዚ እንታይ ይብል ኣሎ? ኣነ ንሰባት መሐጎስ እንተኾይነ ዕድለይ ኣይፈጽምን እየ። ኩሉ ሰብ ከም ዘይፈትወኩም ድልዋት ክትኮኑ ኣለኩም። ስታቲስቲክስ ከም ዝሕብሮ እንታይ ትገብር ብዘየገድስ 10% ሰባት ኣይፈትኻን እዮም። ትዕቢት ይህልወካ። እንተዘይፈቲኹምኒ ንስኹም ኢኹም ትስእኑኒ። መጀመርታ ከምዚ ክጅምር ከለኹ ኣብ ከምዚ ዓይነት ሰብ ፍርሒ ነይሩኒ። ሰባት ዝሓስብዎ ድማ ኩሉ ግዜ ይፈርሕ ነይረ። ከምኡ እውን ሓደ ሰብ ተስዩ እንተወፂኡ መልእክተይ ሕማቕ እዩ ኣይፈተውዎን ይብል ነይረ። ገዛይ ከይደ ድማ ሙሉእ ለይቲ ንነብሰይ የሳቕያ። ካባኻትኩም ሙሉእ ለይቲ ወይ ንኽልተ ወይ 3 መዓልቲ ብዛዕባ ሓደ ሰብ ዝበለኩም ኢልኩም ዝሓሰብኩምዎ ንነብስኹም ዘሳቕኹም ኣለኹም? ኣዝዩ ዓይኒ ዝኸፍት ተመክሮ ነይሩኒ። ሓንቲ ጓል ሓደ ምሸት መፅያ ኣብዚ ካልኣይ መስርዕ ኮፍ በለት። ኣነ ድማ ኣስታት 5 ደቓይቕ ክሰብሕ ፀኒሐ። ንሳ ድማ ተስያ ወፅያ። ዝተረፈ ሙሉእ ለይቲ ኣብ ስቓይ ሓዲረ። ንጽባሒቱ ድማ ሓደ ሰብ ናባይ መፅኡ ኣርከይ ትማሊ ምሸት አንጊሓ ክትብገስ ስለ ዝነበራ እያ ወፅያ። ናይ ብሓቂ ቅሬታ ክብለኪ ነጊራትኒ። ናብ ስራሕ ክትበፅሕ ነይርዋ ግን ኣዝያ ስለ ተፍቅረኪ ዋላ ን5 ደቓይቕ ስብከት ክትሰምዓ መፅያ። ናይ ሰይጣን ሓሶት እንተሰሚዕና ከምዚዩ ዝፍጠር። ሰባት ከም ዘይፈትውና የእምነና ዋላ ሓቂ ኣብ ዘይኮነሉ እዋን። ዮሐንስ 12:42-43 ምዙይ ኩሉ ካብ ኣህሉቅ ብዙሓት ብኡ ኣመኑ። እንተኾነ ፈሪሳውያን ካብ ቤት ጸሎቶም ከየባርርዎም ስለ ዝፈርሑ እምነቶም ኣየግሓዱን። ካባኻትኩም ክንደይ ካብ ቤተ ክርስቲያንኩም ከይትወፁ ብምፍራሕ ብገለ መልክኡ ሙሉእ ብሙሉእ ክርስቲያን ካብ ምኳን ንድሕሪት ተመሊስኩም። ምናልባት ከም ኩሉ ሰብ ሃይማኖታዊ ኮይንኩም ክትጽንሑ ወሲንኩም ትኾኑ። ብጣዕሚ ዓሻን ዘይምዃን ብመንፈስ ቅዱስ ምስ ተጠመቅኩ ካብ ቤተ ክርስቲያን ክወፅእ ተሓቲተ ወይስ ክብል ወይ ክወፅእ ከም ዘለኒ ነጊሮምኒ። ኣብቲ ግዜ እቲ ስቕ ምባል ንዓይ ኣማራፂ ኣይነበረን። ኩሉ ዝገበርክዎ ብብልሒ ከም ዘይነበረ ሕጂ ከኣምን እየ። ልበይ ግን ቁንዕ እዩ ነይሩ። ኣምላክ ድማ ይፈልጥ ነይሩ። ኩላትና ኣብ ሂወትና ብዙሕ ክእረም ዘለዎ ነገራት ኣለና። ኣምላክ ድማ ንኡ ኣብኡ ኣሎ። ልብኹም ቁንዕ እንተኾይኑ ግን ንኣምላኽ ጥራይ እንተፍቂርኩምዎ ኣፍቅርዎ ጥራይ። ኣብ መዓልቲ 100 ግዜ ፍቅረካ የበልዎ። ኣብዚ ዓብዪ ፍርሒ ኣሎ። እኹል ኣይሰራሕኹን ዝብል ፍርሒ። ከምኡ ተሰሚዑኩም ይፈልጥ ድዩ? ክንደይ መጽሓፍ ቅዱስ ከም ዘንበብኩም ኣይግድሰንን። እኹል ኣየንበብኩምን። ክንደይ ግዜ ትጽልዩ ኣይግድሰንን። እኹል ኣይጸለኹምን። ትኽክል ኣይጸለኹምን። ኣብ ክንደይ ኮሚቴታት ተገልግሉ ወይ እንታይ ትሰርሑ ብዘየገድስ እኹል ኣይሰራሕኹምን። ሓደ ግዜ ኣብ ቤት ጽሕፈትና ዳሕሳስ ጌርና ንኢየሱስ ዝኾነ ሕቶ ክትሓቱ እንተትኽእሉ እንታይ ምሓተትኩም? እቲ መልሲ እንታይ ከም ዝተመለሰ ትፈልጡ ዶ? ካብ ዝኾነ ነገር ንላዕሊ ከምዚ ዝብል ሰባት ዝብዕሱ ነይሮም። መዓስ እኹል ስራሕ ከም ዝሰራሕኹም ክትፈልጡ ደስ ምበለኒ። ካባኻትኩም ክንደይ ኢኹም እቲ ዝብሎ ዘለኹ ዝተረዳእኹም? ኩሉ ግዜ እንታይ ንገብር ብዘየገድስ እኹል ከም ዘይገበርና ኮይኑ ይስምዐና። ካብዚ ንላዕሊ ክንገብር ኣለና። መልሲ ረኺበልኩም ኣለኹ። ምቁፃር ኣቋርፁ። ኩሉ ዝንቀሳቐስ ነገር እየ ዝቆፅር ነይረ። ሎሚ ምሸት ኣብቲ ኣኼባ ክንደይ ሰብ ነይሩ? እዚ ክንደይ እቱይ ክንደይ ካልእ ነገር። ሎሚ ክንደይ ሰዓት ጸልየ? መዛግብቲ ሕዚ ነይረ። 1 ሰዓት ጸልየ፣ 45 ደቂቃ ይጸልየ። ሓደ ግዜ ናብ ቤተ ክርስቲያንና ዝመፀት ናይ ብሓቂ ሓያል ኣማላዲት ነይራ። ክትዛረብ ከላ ሓይሊ ነይርዋ። ከምኡውን ንግሆ ሰዓት 5 ተስያ ክሳብ 9 ትጽሊ ምንባራ ተዛሪባ። ኣብ መዓልቲ 4 ሰዓት ትጽሊ ነይራ። እቲ መልሲ ልክ ኣብኡ እዩ ኢለ ሓሰብኩም። መዓልታዊ 4 ሰዓት እንተጸልየ ድሕሪኡ ኣነ ከምኣ ክኸውን እየ። ካብኡ ከምዚ ኢለ ንቤተሰበይ መዓልታዊ 4 ሰዓት ጸሎት ክጅምር እየ ኢለ ኣፍለጥኩ።
أبزا كفل نفسي تعاسي اللخو معزو كي تكوكو كي تشقروني حجنا 4 ساعات نقهو خصلي أبقو دما آتي أوشت حموشت دقايق بزعبا خلو زفلتو انتو حدا 3 جيزات صلي حموشت دقيقة صلي ل3 ساعات 55 دقيقة دكيسة بيقبرو سلازلو طريك تقبرو يتخيلن ولا وين كمون تقبرك حيال زقبرك كانسو يكونن اتحياك قبرك زخيل نجر أملاك قبرو زبالك مقبارن بان خال سبك قبرو زبالو يكونن سلست عبيت قلوخ تعبين تخوين كاك تسبه انت فتين كفقاد أملاك وزايخا مالتيو كمون أنا نايجزا سبيتي أي تبلا إذا خبي سرحي أبجزا مسنحن مسمل سزامل لسلكادك خلتن 3 عمت مزرابن أخول أي سرح خنزبل فرحي حدا سبنا بيت كريستيان مسيو عامت مولو مصحف قدوس كان نببي فتننا باستراي صبح حساب مسيلو ونيرو سلازي عامت مولو مصحف قدوس كمي كمنا نبب كالندر عديلو مرهون أما حلاليفو إزي مقبال صبح صراحة يكونن أيبلن زلهم نخد قبرو زل عليك كاقن كون خون اللو ناتي دماي نبرن اتي باستر سنبت مسيء من يونبا مصحف قدوس زقبر زلو انتبل بيني داو زيبل كخون ايدولهم كالندري دم أبزوان فريج عميطيو ما انت نتزرحو زلو خلو سب كريون انتاي كم زخونا خطيغنن سلازي آمت مولو يا مصحف قدوزان ببكبل يخيليه شعو دما ما انتو خمساتو صبغ زي دما كساب زي تمولو خفت بوتاتا اب كالندري زرخبو صبغ نيرو مكنياتو اب حد اوان معالتاتا ينبب النيرة حدا معالتي كركبي لو السنكو كبابي 35 وي 36 مقرافات زنببو نيرومني كابون كلهم حاسوسو إلى حالفيو شعو دما أملاخ استنقارن جويس لومي انتاي تماهر كبالني حانت نقر ولك حسبي كالكن كابت زنببكو حدا نقر كستوسي كالكن كاب 10 معرافات أم بيبكي حانت زي حاسكي حانت تقصي كتنب بخمز مرز ايتفلت اندخي أملق بقصرناي مستنيو بين كم إيسوس يادخن ركبت لنا كل جزء نسبات ينقرم نيرو نزوم عبيتي تأمرات كجبريو دحريو دم حجي نزخون سب كم زي تنقر الرجاجس يبل نيرو انتاي أنا بالبورد متخارخو تفلتو داويت نإسرائيل حدا قرص نتخالي سراويت كسعرو يخيليو إلو زحاسبو أخول والتهدرات انتخاليو ونمرأي أملاخ دما بقو تقطعو مرقم دما ورده كل نجار كنقصر يدلينان يا أهلنا إلا أنت حاسبنا نمرأي تفلتو فتسيمنا أخول يكونن أي نفلتن أخول جيرنا أي نفلتن فتسيمنا أخول أي نجبرنينا نسجن لعلي أخوليو ترقاقو لو مزخونا سبز حاشا سمعيتكو سموع تسفى يقبل كالوت بزحات فرحتات اللو نايمس أن فرحي أنا أخو لا يهلوانن أملا هاي كنا خنننيو عبراويان 13 عذر حموشتن 6 مصحف قدوس هيواتكم كاب فقر ገንዘብ ነፃ ገበሩ ይበል በተዘለኩም ያخلن ምባል ተማሃሩ እዚ ዓብይ ነገር እዩ አይኮን እንዲዩ ፈጺመ أجد فكانية وأكيد فكانية سلازي بارس أمنة إكزابير أبغون إيو نسو حجاز يأيو أي فرحن أي فرحن إيه
እዚ ብምሃዙትን መሳርትን ጆይስ ማየር ሚኒስትሪ እናተሓገዘ ዝቐርበልኩም መደብ እዩ